ሰላም፣ ከመይ ተምስዩ ተኸታተልቲ ፈነወ ኤሪ ቲቪ? ዝኸበርኩም ተዓዘብትና፣ ሰዓት 9 ኣኺሉ ንሎሚ ሰንበት 12 ለካቲት ዝተዳለወ ዜናዊ መሰናድኦ ንፍልም ኣለና። ብሰንኪ ቀጥታዊ ፈነወ ቃለ መሕትት ፕሬዚደንት ኢሳያስ ኣፈወርቂ ብምድንጓይና ይቕሬታ እናሓተትና፣ ፈለማ ቀንዲ ርእስታቱ። ፕሬዚደንት ኢሳያስ ኣፈወርቂ ምስ ማዕከናት ዜና ኤርትራ ቀዳማይ ክፋል ቃለ መሕትት ኣካይዱ። ወግዓዊ ጽምብል ዝኽሪ መበል 33 ዓመት ስርሒት ፈንቅል ብድምቀት ተኻይዱ። ህዝቢ ከተማ ባጽዕ ብምኽንያት ጽምብል ስርሒት ፈንቅል ኮማዊ ዳሳት ብምእንጋድ ብምድላው ኣጋይሹ ኣአንጊዱ። ኣብ እስራኤል ንፖሊሲታት ቀዳማይ ሚኒስተር ቤንያሚን ኔታንያሁ ዝቃወም ሰልፍታት ይቕጽል ኣሎ። ኣብ ልዕሊ ሶርያ ጸኒዑ ዘሎ ዘይሕጋዊ እገዳታት ክለዓል ፕሬዚደንት ባሻር ኣልኣሳድ ደጊሙ ጸዊዑ። ሩስያ ንመጠን ፍርያት ነዳዲ መዓልታዊ ብ500,000 በርሚል ከተጉድሎ ወሲና። ፕሬዚደንት ኢሳያስ ኣፈወርቂ ሎም ምሸት ኣብ ከተማ ባጽዕ ብቴሌቪዥን ኤርትራን ሬድዮ ድምፂ ሓፋሽን ብቐጥታ ዝተመሓላለፈ ቃለ መጠይቕ ኣካይዱ። ንፕሬዚደንት ኢሳያስ ዝቐረበሉ ቀዳማይ ሕቶ ንሳልሳይ ዕንደራ ወያነን ናብ ስምምዕ ፕሪቶርያ ዘምርሐ ምዕባለታትን መጻኢ ኣመቱን ዝምልከት እዩ። ፕሬዚደንት ኢሳያስ ኣብ መልሱ ብቐንዱ እዚ ኲናት እዚ ንምንታይ ኣድለየ ብዝብል ሕቶ እዩ ጀሚሩ። ጃንዳ ወያነ ኣብ ዘመነ ስልጣኑ ኣብ ኢትዮጵያ ብዙሕ ዕንወት ፈጺሙ ጸወታኡ ኣብቂዑ እዩ ነይሩ። ኣብ 2018 ኣብ መንጎ ኤርትራን ኢትዮጵያን ሓባራዊ ስምምዕ ሰላምን ምሕዝነትን ምፍራሙ ግን ኣብ ዋሽንግተንን መሻርኽታን ቅሳነት ኣይፈጠረን። በዚ ድማ እቲ ዝሓለፈ ሰለስተ ዕንደራታት ነቲ ዝተፈጥረ ሰላም ንምዝራግ ምንባሩ ኣብሪሁ። በዚ ዕንደራ እዚ ዝወረደ ዕንወት ኣዝዩ ከቢድ ምዃኑ ዝገለጸ ፕሬዚደንት ኢሳያስ፣ ፍሽለት ናይቲ ዕንደራ ምስ ተረጋገጸ ውዕል ፕሪቶርያ ብተበተብ ዝመጸ ናይ ዋሽንግተን ጸቕጢ ምንባሩ ኣረዲኡ። ኤርትራ እቲ ስምምዕ ብግብሪ ዝትግበር እንተኾይኑ ጸገም ከም ዘይብላ ዝገለጸ ፕሬዚደንት ኢሳያስ፣ ሕጂ እውን ነቲ ዝተረኽበ ተዛማዲ ሰላም ግዜ ወሲድካ ንምብርዓን ዝካየድ ጸወታታት ከም ዘሎ ኣተንቢሁ። በዚ ድማ ትግባረ ናይቲ ውዕል ትኩር ምክትታል ከም ዘድልዮ ኣገንዚቡ። ቀጺሉ ንፕሬዚደንት ኢሳያስ ዝቐረበሉ ሕቶታት ፖሊሲ ሃገራዊ ድሕነት ኣሜሪካን ካብኡ ዝነቅል ሓንካሪ ምትእትታዋትን ንኣህጉራውን ዞባውን ኩነታት ብዝለዓለ ደረጃ ክጸሉ ዝጸንሐ ኮይኑ፣ ድሕሪ እዚ ኩሉ ዕንወትን ፍሽለትን ኣብዚ እዋን እዚ ኣሜሪካ ሓንጸዮ እትብሎ ዘላ ሓድሽ ስትራተጂ ኣህጉራዊ ድሕነት እንታይ ትጽቢት ክግበረሉ ይኽእል? ብደረጃ ዓለም ውዱን ብሕጊ ዝምእዘን ኣህጉራዊ ስርዓትን ጥዑይ ናይ ምውድዳር ባይታን ንምፍጣር ዘሎ ተኽእሎ ኸ ክሳብ ክንደይ እዩ? ጽልውኡ ኣብ ዞባናን ኣብ ኤርትራን ከ እንታይ ክኸውን ይኽእል ዝብል እዩ። ፕሬዚደንት ኢሳያስ ኣፈወርቂ ነዚ ሕቶ እዚ ኣብ ዝሃቦ መልሲ፣ እቲ ቀንዲ ጸገም ኣብ መበቆላዊ ባህርያን ኣተሓሳስባን ምዃኑ እዩ ገሊጹ። እቲ ዝጸንሐ ዘይናትካ ጸጋታት ናይ ምግባት ስስዐ ተወጊዱ፣ ብሰላማዊን ምዕሩይን ውድድር ንምንባር ቅሩብነት ኣሎ ኢልካ ክሕሰብ ከም ዘይክእል፣ እዚ ሓድሽ ፖሊሲ እውን እንተኾነ፣ እቲ ዝጸንሐ ኣተሓሳስባ ገና ከም ዘይተለወጠ ዘንጸባርቕ ትሕዝቶ ከም ዘለዎ፣ እቲ ብዓለም ደረጃ ዘሎ ግብራዊ ስጉምታት ከኣ ነቲ ዝፈሸለ እንኮ ቀጽራዊ ዓለም ናይ ምምስራት ጥሙሕ ጸጋጊንካ ንምዕዋት እምበር፣ መሰረታዊ ለውጢ ንምምጻእ ዝዓለመ ከም ዘይኮነ ኣረዲኡ። ብመንጽሩ ግን፣ ኣብ ሕብረተሰብ ዓለም ንቕሓት እናበረኸ ይመጽእ ስለ ዘሎ፣ እቲ ክመጽእ ዝኽእል ለውጢ ካብኣቶም ዘይኮነ፣ ብቐንዱ ናይ ቃልሲ ምሕዝነት ብምፍጣር ጥራይ ምዃኑ ኣነጺሩ። ህዝቢ ኤርትራ በዚ ፖሊሲታት እዚ ን80 ዓመታት ቅሳነት ከም ዘይረኸበ፣ እንተኾነ ዘራይ ከይደለየ ብመኸትኡ ንኹሉ ጸገማት ሰጊሩ ኣብዚ ሕጂ ዘለዎ ደረጃ ከም ዝበጽሐ ዝገለጸ ፕሬዚደንት ኢሳያስ፣ ብደረጃ ዞባ ተፋሰስ ኒል፣ ቀርኒ ኣፍሪቃን ቀይሕ ባሕርን ሓድሕድ እናተናበብካ ሰላምካን ረብሓታትካን ንምርግጋጽ ገና ሓያል ጻዕርታት ከም ዝሓትት ኣገንዚቡ። ቃለ መሕትት ፕሬዚደንት ኢሳያስ ኣፈወርቂ ኣብ ዝመጽእ ሰሙን ክቕጽል እዩ። ወግዓዊ ጽምብል ዝኽሪ መበል 30 ዓመት ስርሒት ፈንቅል ብድምቀት ተኻይዱ። ወኪል ኤሪና ኢብራሂም ዑመር ዘዳለዎ ዜናዊ ጸብጻብ ኣማኑኤል ገብራይ ከቕርቦ እዩ። ወግዓዊ ጽምብል ዝኽሪ መበል 33 ዓመት ስርሒት ፈንቅል፣ ፈንቅል መብጽዓ ጽንዓት ብዝብል ቴማ ፕሬዚደንት ኢሳያስ ኣፈወርቂ፣ ሚኒስትራት፣ ላዕለዎት ኣዘዝቲ ሰራዊትን ግንባርን፣ ሃገራውያን ማሕበራትን ዕዱማት ኣጋይሽትን ኣብ ዝተረኽብሉ ስነ ስርዓት ብድምቀት ተኻይዶም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዐቶ ቃል፣ ስርሒት ፈንቅል ጥበብ፣ ስልትን ውህደትን ህዝባዊ ሰራዊት ብሓፈሻ፣ ምድረማያዊ ስትራቴጂካዊ ኲናት ህዝባዊ ግንባር ከኣ ብፍላይ ብግብሪ ዝተራእየሉ መስተንክራዊ ፍጻሜ ብምዃኑ፣ ህዝብን መንግስትን ኤርትራ ዓመት መጸ ብድምቀት ከም ዝዝክሮ ብምሕባር፣ ናይ ሎሚ ዓመት ዝኽሪ መበል 33 ዓመት ስርሒት ፈንቅል ኣብ ትስፉው መድረኽ ይበዓል ብምህላዉ ፍሉይ ከም ዝገበሮ ሓቢራ። ጸላእትና ብደገፍ ኣሸቀልቶም ኣብ ልዕሌና ዝኸፈትዎ ኲናት ንምብዳህ ንዝተራእየ ጅግንነትን ብህዝቢ ዝተንጸባረቐ ኣበርክቶን ምትብባዕን ንቐጻሊ ከም ሓወልቲ ኣብ ነፍሲ ወከፍ ኤርትራዊ ዜጋ ዝተሰርጸ ዘሕብን እናሓደረ ዝሕይልን ዝኹላዕን ሃገራውነት ብምዃኑ ናብ ወለዶታት ብግቡእ ክሰጋገር ጽኑዕ እምነታ ገሊጻ። ነዚ ክቡርን ታሪኻውን ጽምብል ክውን ንዝገበሩ ትካላት መንግስትን ግንባርን ከምኡውን ህዝብን ሓያል ጻዕሪ ዘካይድ ዘሎ ናይ ልምዓት ሰራዊትን ውልቀ ሰባትን ብስም ምምሕዳር ዞባ ሰሜናዊ ቀይሕ ባሕሪ ኣመስጊና። ኣደ መንበር ኣወሃሃዲ ሽማግለ በዓላት ወይዘሮ ዜነብ ዑመር ብወገና፣ ንኣብ ውሽጥን ወጻእን ዝነብር መላእ ህዝቢ ኤርትራ ዮሃና ድሕሪ ምባል፣ ታሪኻዊ ጽምብል መበል 33 ዓመት ዝኽሪ ስርሒት ፈንቅል ሓድሽ መድረኽ፣ ርጉእ ሰላምን ህንጸትን ኣብ ዝነፍሰሉ ህሞት ይበዓል ከም ዘሎ ጠቒሳ፣ ነቲ ጽምብል ንምዕዋት ዝጸዓሩ ኩሎም ብስም ኣወሃሃዲ ሽማግለ በዓላት ዞባ ምስጋና ገሊጻ። እቲ ጽምብል ንዝተፈጸመ ቅያ ጅግንነት ብዘንጸባርቕን ናይ መጻኢ ዕማማት ብዝእምትን ስነ ጥበባዊ መሰናዶታት ደሚቑ ነይሩ። ህዝቢ ከተማ ባጽዕ ብምኽንያት ጽምብል መበል 33 ዓመት ዝኽሪ ስርሒት ፈንቅል ሎሚ ሰንበት 12 ለካቲት ኮማዊ ዳሳት ብምትካል ካብ ፍርቂ መዓልቲ ጀሚሩ ኣጋይሹ ከእንግድ ውዒሉ። ኤሪና ዝተወከሰቶም ነበርቲ ስርሒት ፈንቅል መኸተምታ ዕምሪ መግዛእቲ ዘበሰረ ኣካል ቅያን ጅግንነትን ህዝቢ ኤርትራ ምዃኑ ብምጥቃስ፣ ዘስተማቕርዎ ዘለዉ ርጉእ ህይወት ድምር ውጽኢት ናይቲ ጀጋኑ ሰማእታት ህይወቶም ዝኸፈልሉ ስለ ዝኾነ፣ ኣብ ልቢ ነፍሲ ወከፍ ኤርትራዊ ልዑል ክብርን ረዚን ሓላፍነትን ዘሰክም ምዃኑ ገሊጾም። ልኡላውነትና ብምድፋር ህላወና ንምሕካኽ ዝተፈተነ ሽርሕን ዝተፋሕሰ ተንኮልን ብጽንዓትን ስጡም ሓድነትን ህዝብን መንግስትን ኤርትራ ከም እተሰግረ ብምሕባር፣ ናይ ሎም ዓመት ጽምብል መበል 33 ዓመት ዝኽሪ ስርሒት ፈንቅል ኣብ ትስፉው ናይ ልምዓትን ምዕባለን መድረኽ ይበዓል ብምህላው ፍሉይ ርዝነትን ትርጉምን ከም ዘለዎ ድማ ኣረዲኦም። ብስርሒት ፈንቅል ሱር መግዛእቲ ዝፈንቀለ ምዑት ተጋዳላይን ህዝብን ኤርትራ ብበሪ ባሕሮምን ጻዕሮምን ሃገሮም ከም ዝሃንጹ ዘጠራጥር የለን ዝበሉ ወሃብቲ ርእይቶም፣ ኣብ ከተማ ባጽዕ ዝተኻየደን ዝካየድ ዘሎን ኩሉ መዳያዊ መደባት ህንጸት ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊጾም። ጽምብል መበል 33 ዓመት ዝኽሪ ስርሒት ፈንቅል፣ ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ ካብ 10 ክሳብ 12 ለካቲት ብምርኢት ኤግዚቢሽን፣ ሰሚናራት፣ ዝተፈላለዩ ስፖርታዊ ንጥፈታት፣ ባህላዊ ስነ ጥበባዊ ምስትምቓር ጸጋታትን ካልእን መሰናድኦታት ደሚቑ ነይሩ። ኣብ ንኡሳን ዞባታት ሃይኮታን ላዕላይ ጋሽን ህዝቢ ኣብ መደባት ምዕቃብ ሓመድን ማይን ተርኡ ልዑል ምዃኑ ኣብ ዝተኻየዱ ኣኼባታት ተሓቢሩ። ኣብ ንኡስ ዞባ ሃይኮታ ኣብ ዝተኻየደ ኣኼባ ኣመሓዳሪ እቲ ንኡስ ዞባ ኣቶ ሸኸዲን ሳልሕ ክትግበሩ ካብ ዝተወጠኑ መደባት ዝበዝሑ ብዓወት ከም እተሰላሰሉ ጠቒሱ፣ ብፍላይ ኣብ ምዕቃብ ሓመድን ማይን ህዝቢ ንዘርኣዮ ተሳትፎ ንኢዱ። ኣካያዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ኣረጋይ መብራህቱ ብህዝባዊ ማእቶት ንዝተዓሙ ንጥፈታት ኣመልኪቱ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ብጠቕላላ ልዕሊ 3300 ሄክታር ናይ ሕርሻ መሬት ብሓገዝ ማሽነሪ ክጅረፍ ከሎ፣ ካብዚ እቲ 45 ሄክታር ብህዝባዊ ማእቶት ከም እተዓመን፣ ልዕሊ 690 ሄክታር ዘራእቲ ፕሮጀክታት ሕርሻን ኣብ ምክልኻል ሃገር ናይ ዝወፈሩ ስድራ ቤትን ከም እተኣከበን ገሊጹ። ኣብ ንኡስ ዞባ ላዕላይ ጋሽ ኣብ ዝተኻየደ ኣኼባ ድማ ኣመሓዳሪ ናይቲ ንኡስ ዞባ ኣቶ ግደ እስቲፋኖስ ትግባረ ከም ዝመርሖ ከባቢያዊ ጽሬት፣ ምእካብ ግብሪ መሬትን ጥሪትን ንጥፈታት ክረምታዊ ሕርሻን ብዓወት ካብ ዝተተግበሩ መደባት ምዃኖም ብምሕባር፣ ብፍላይ ኣብ ምዕቃብ ሓመድን ማይን ህዝቢ ልዑል ተሳትፎ ከም ዘርኣየን ኣብ ኩለን ምምሕዳራት ከባቢ ዕዉት ንጥፈታት ከም እተተግበረን ኣረዲኡ። ኣካያዲ ስራሕ ምምሕዳር ናይቲ ንኡስ ዞባ ኣቶ ገብረመድህን ኪዳነ ኣብ ዘቕረቦ ጸብጻብ ድማ፣ ህዝቢ ብዘካየዶ ማእቶት ብጠቕላላ ኣብ 815 ሄክታር ንጥፈታት ምዕቃብ ሓመድን ማይን ከም እተኻየደ ኣብሪሁ። ኣብ ንኡስ ዞባ ኣቑርደት እናበኣሰ ዝኸይድ ዘሎ መጠን ብርሰት ኣግራብ ንምግታእ መላእ ሕብረተሰብን ኣካላት መንግስትን ዘካተተ ዕቱብ ስጉምቲ ክውሰድ መተሓሳሰቢ ቀሪቡ። ወኪል በዓል ስልጣን ኣግራብን እንስሳ ዘገዳምን ንኡስ ዞባ ቁርደት ኣቶ በርሀ ሃብቶም ንኤሪና ኣብ ዝሃቦ ሓበሬታ፣ ኣብ ዝተፈላለዩ ከባቢታት ንኡስ ዞባ ብሓፈሻ፣ ኣብ ገማግም ሩባ ባርካ ድማ ብፍላይ ዝካየድ መስናዊ ሕርሻ ጠንቂ ብርሰት ኣግራብ ምዃኑ ጠቒሱ፣ ብፍላይ ገረብ ዓርኮብኮባይ ካብቶም ሓደጋ ምብራስ ኣጋጢምዎም ዘለዉ መበቆላውያን ኣግራብ ብምዃኑ ቆላሕታ ክግበረሉ ኣዘኻኺሩ። መበቆላውያን ኣግራብ ብሓፈሻ፣ ዓርኮብኮባይ ድማ ብፍላይ ብሰንኪ ዘይሓላፍነታዊ ኣጠቓቕማን ተደጋጋሚ ዝኽሰት ባርዕን ትሕዝትኡ እናንቆልቆለ ይኸይድ ከም ዘሎ ብምሕባር ድማ፣ ዛጊት ብርሰት ኣግራብ ንምግታእ ዝተወስዱ ዝተፈላለዩ ስጉምትታት እኳ እንተለዉ፣ ኣብ ዝተፈላለዩ ከባቢታት ልዑል መጠን ብርሰት ኣግራብ ብምህላው ዕቱብ ናይ ምክልኻል ስጉምቲ ክውሰድ ከም ዝግባእ ኣስሚሩሉ። ኣቶ በርሀ ኣብ መወዳእታ፣ ኣብ ገማግም ሩባ ባርካ ኣብ መስኖኣዊ ሕርሻ ዝተዋፈሩ ኣልማዕቲ ጀራዲን ዓርኮብኮባይ ኪንዮ ባህርያዊ ጽባቐኡ ዝኸይድ ማሕበረ ቁጠባዊ ረብሓ ከም ዘለዎ ተገንዚቦም፣ ካብ ዘይሓላፍነታዊ ተግባራት ክቁጠቡ፣ ጓሶትን ሓረስቶትን ድማ ዝኣጉድዎ ሓዊ ብውሕሉል ኣገባብ ክጥቀሙሉን ምስ ተጠቕምሉ ብግቡእ ከጥፍእዎን ንኣብረስቲ ዝውሰድ ስጉምቲ ድማ ክተርር ኣተሓሳሲቡ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪ ዝስዕብ ኣህጉራዊ ዜና እዩ። ምክትታል ክትቅጽሉ ደጊምና ብኽብሪ ንዕድም። ኣብ እስራኤል ቀዳማይ ሚኒስተር ቤንያሚን ነታንያሁ ሓድሽ ፖለቲካዊ ምትዕርራይ ክገብር ኣውጺእዎ ንዘሎ መደብ ዝቃወም ሰፊሕ ሰላማዊ ሰልፊ ትማሊ 11 ለካቲት ተኻይዱ። ኣብዚ ንሻድሻይ ሰሙኑ ዝተኻየደ ሰላማዊ ሰልፊ ልዕሊ 75,000 ሰልፈኛታት ከም እተሳተፉ እዩ ዝቃላሕ ዘሎ። ቀዳማይ ሚኒስተር ኔታንያሁ ኣውጺእዎ ዘሎ መደብ ንፖለቲካውን ቁጠባውን ኩነታት እስራኤል ብኣሉታ ዝጸሉ ምዃኑ እዮም እቶም ሰልፈኛታት ዝሕብሩ ዘለዉ። ኣብ ምዕራባዊ ገማግም ዝካየድ ምህናጽ ሰፈራታትን ንምስፋሕ ሓደ ካብ ፖሊሲታት ቀዳማይ ሚኒስተር ኔታንያሁ ምዃኑ ዝፍለጥ ኮይኑ፣ እቲ ውጥን ኣብ መንጎ እስራኤልን ፍልስጤምን ንዝጸንሐ ወጥሪ ዘኽርር ምዃኑ እዮም እቶም ሰልፈኛታት ገሊጾም። ኣብ መንጎ ሓይልታት ጸጥታ እስራኤልን ፍልስጤማውያንን ዝካየድ ግጭት ኣብዚ ዓመት እዚ ብዝሰፍሐ መልክዑ ዝቕጽል ከም ዝመስል እዮም ምስ ኩነታት ማእከላይ ምብራቕ ቅርበት ዘለዎም ወገናት ዝሕብሩ። ንፖሊሲታት ቀዳማይ ሚኒስተር ነታንያሁ ዝቃወም ሰልፊ ሰሙናዊ ይካየድ ምህላው ዝሕብሩ ናይ ቀረባ ተዓዘብቲ፣ እተርእዮ መሪሕነት ሓድሽ መንግስቲ እስራኤል ኣብ ሓደጋ ክኣቱ ከም ዝኽእል ዘእንፍት ምዃኑ ይእምቱ። ሃገራት ምዕራብ ንግዳያት ምንቅጥቃጥ ምድሪ ሶርያ ንምሕጋዝ ኣብ ልዕሊ ሃገሩ ጸኒዑ ዘሎ እገዳ ንምልዓል ስጉምቲ ክወስዳ ፕረዚደንት ባሻር ኣልኣሳድ ጸዊዑ። ነቶም ግዳያት ምርዳእ እዋናዊ እኳ እንተኾነ፣ መሰረታዊ ፍታሕ ጸገም ህዝቢ ሶርያ ክመጽእ ንልዕሊ 10 ዓመታት ጸኒዑ ዘሎ እገዳ ክለዓል ፕረዚደንት ኣሳድ ኣተሓሳሲቡ። ብሰንኪ እቲ ብ6 ለካቲት ኣብ ዶብ ሶርያን ቱርክን ዝተኸስተ 7.8 ሬክተር ምንቅጥቃጥ ምድሪ፣ ህይወት ኣስታት 5,000 ሶርያውያን ክጠፍእ እንከሎ፣ ልዕሊ 6 ሚልዮን ድማ ብዘይ መጽለሊ ከም ዝተረፉ ጸብጻባት ይጠቕሱ። እቲ ባህርያዊ ሓደጋ ንማሕበረ ቁጠባዊ ጸገማት ህዝቢ ሶርያ መሊሱ ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ልዕሊ ሶርያ ጸኒዑ ዘሎ እገዳ ክለዓል ሓያሎ ሃገራት ጻውዒት የቕርባ እኳ እንተለዋ፣ ኣሜሪካን መሻርኽቲ ሃገራት ምዕራብን ግን ነቲ ጻውዒት ጸማም እዝኒ ይህብኦ ምህላወን ይግለጽ። ኣብ ሶርያ ግዳማዊ ምትእትታውን ዘይሕጋዊ እገዳታትን ብዝጠንቁ ቅልውላዋት ልዕሊ ፍርቂ ሚልዮን ሰባት ከም ዝሞቱን ሚልዮናት ከም እተመዛበሉን ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣብ ቱርክን ሶርያን በቲ ምንቅጥቃጥ ናይ ዝሞቱ ሰባት ጠቕላላ ቁጽሪ ናብ ልዕሊ 30,000 ክብ ከም ዝበለ ይግለጽ ኣሎ። ሃገራት ምዕራብ ኣብ ዋጋታት ነዳዲ ገደብ ክገብራ ድሕሪ ምውሳነን፣ ሩስያ ንመጠን ፍርያት ከተጉድሎ ምዃና ኣፍሊጣ። ሩስያ ከም መልሰ ግብሪ ናይቲ በተን ሃገራት ዝተወስደ ስጉምቲ፣ ንፍርያት ነዳዲ መዓልታዊ ብ500,000 በርሚል ከተጉድሎ ምዃና እያ ሓቢራ ዘላ። እዚ ሩስያ ኣውጺኣቶ ዘላ ፍርያት ናይ ምንካይ መደብ ካብ ዝመጽእ ወርሒ መጋቢት ተግባራዊ ከም ዝኸውን ተገሊጹ። ሃገራት ምዕራብ ካብ ሩስያ ንዝለኣኽ ነዳዲ ንበርሚል ብ60 ዶላር ክሽምታ ድሕሪ ምውሳነን፣ እቲ ስጉምቲ ንተኸሲቱ ንዘሎ ቅልውላው ጸዓት መሊሱ ዘጋድድ ምዃኑ ሩስያ ከተጠንቅቕ ጸኒሓ እያ። ሃገራት ምዕራብ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዘጽደቐኦ እገዳታት፣ ብደረጃ ዓለም ከቢድ ሕጽረት ጸዓት ከም ዘስዓበ ይፍለጥ። ዜና ንምዝዛም ኣርእስታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ምስ ማዕከናት ዜና ኤርትራ ቀዳማይ ክፋል ቃለ መሕትት ኣካይዱ። ወግዓዊ ጽምብል ዝኽሪ መበል 33 ዓመት ስርሒት ፈንቅል ብድምቀት ተኻይዱ። ህዝቢ ከተማ ባጽዕ ብምኽንያት ጽምብል ስርሒት ፈንቅል ኮማዊ ዳሳት ብምውዳድ ኣጋይሹ ኣአንጊዱ። ኣብ እስራኤል ንፖሊሲታት ቀዳማይ ሚኒስተር በንያሚን ነታንያሁ ዝቃወም ሰልፍታት ይቕጽል ኣሎ። ኣብ ልዕሊ ሶርያ ጸኒዑ ዘሎ ዘይሕጋዊ እገዳታት ክለዓል ፕሬዚደንት ባሻር ኣልኣሳድ ደጊሙ ጸዊዑ። ሩስያ ንመጠን ፍርያት ነዳዲ መዓልታዊ ብ500,000 በርሚል ከተጉድሎ ወሲና። ዜናዊ መሰናዶና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።